ደልዩ፣ ደልዩ፣ ደልዩ። ሊልኣሰፍ ድማ ምስ ተመርዓወ ሙሓጀባ ምስ ወሰደ እንታይ ይገብር? ክትቀልዕዮ ኣለኪ ሒጃብ ይብላ። ኣይ። ዋ። ገሊኦም ኣለዉ ዝብሎ፣ ገሊኦም ድማ ኣለዉ ብሰራሓ፣ ከሊኪ ኣነ ሙሓጀባ እየ ዝደልየኪ፣ ሰብ ክርእየኪ ደሊ ድማ ኣለዉ ኣለዉ። ወላ ዘይሰግዱ እኮ ኣለዉ። ዋ፣ ሊዛሊክ ኣወለን እታ ሙስሊማ ሙሓጀባ ናብ ደይ ዝሰግድ ክትኣቱ የብላን። ሓደ። ድሕራይ ካብ ዋላ ይሰግድ ድኹን፣ ኣነ ምስ ኣዕሩኽተይ ኮፍ ክትብሊ እየ ደልየኪ፣ ቅልዕዮ ክተይልዋ፣ ላ ጣዓተ ሊመኽሉቅ ፊ ማዕስያት ኣልኻልቅ። ክትሰምዖ የብላን። ስማዕ ትብሎ። ሒጃብ እስልምና ማለት እዩ። ሒጃብ ማለት እስልምና፣ ዕንዋን ናይ እስልምና እዩ። ኣነ ሒጃበይ ኣይገድፍን እየ። ተደሊኻ ብልዕኻን መስተኻን ታሽሙኻን ንዕረቱኻ ገብረልካ። ላኪን እቶ ከይትብለኒ፣ ሒጃቢ ከልግሲ ከይትብለኒ። ቀውያ ክትከውን ኣለዋ ኣብ ሃይማኖታ። ወኢላ ንሳን ሰብኣያን ወልዕያዙ ቢላህ ኣብ ሓዊ ጀሃነም ክጥበሱ እዮም። ነስኣል ላህ ኣልዓፍያ ወሰላማ።